ነዘን ክልተ ሰንተንስ እዚአን ንርኣየን። I will finish my homework at 8. I will have finished my homework by 8. እንታይ ፍልልየን? ሕጂ ብዙሕ ግዜ ቅድሚ እቲ ቋንቋ ምምላኽና ግራመር ንምሃር ስለ ዘለና ኣብቲ ግራመር ኣስፔክት ነድህብ። ብዙሓት ተምሃሮ ክምልሱለይ ከለዉ እታ ቀዳመይቲ will finish እያ ዘላ፣ እታ ካልኣይቲ ግን finished ፓስት ተንስ ኣላ። ኦኬ፣ ከምኡ ምዃኑ እንታይ ናይ ትርጉም ፍልልይ የምጽእ? ሕጂ ሎሚ ኣየነይቲ will ኣለዋ፣ ኣየነይቲ will የብላን፣ ኣየነይቲ ኢድ ኣለዋ፣ ኣየነይቲ ኢድ የብላን ኢልና ግራመር ኣናላይዝ ንገብር ዘይኮነ ከም ትርጉም እንታይ ማለት እየ? ኣብ ካልእ ኣጋጣሚታት እውን እታ ቀዳመይቲ ኣት ትብል ኣላ፣ ኣት 8፣ እታ ካልኣይቲ ከዓ ባይ 8። ኦኬ፣ ኣት 8፣ ባይ 8 እንታይ ፍልልየን? መዓስ ኢና ኣት 8 ንብል፣ መዓስ ከ ባይ 8 ንብል? ሕጂ ኣብ ግራማቲካል ኣስፔክትስ ኣብቲ ሕግታት ኣድሂብና ዘይኮነ ክንዛረብ ከለና ኣብ ቋንቋ ኣየነይቲ ስለምንታይ ንጥቀም? ወይ ሓደ ሰብ እታ ቀዳመይቲ ተጠቒሙ I will finish my homework at 8 ተኢሉ፣ እቲ ሓደ ግን I will have finished my homework by 8 ተኢሉ እንታይ ይፍልዮም? እንታይ ክብሉ ስለ ዝደለዩ? ኣብ ትርጉም ኣድሂብና ክንዛረብ ኢና። ኦኬ፣ እዚ ግራመር ንደሓር ገዲፍና በቲ ትርጉም ክንዛረብ ኢና። I will finish my homework at 8። መዓስ ይውድእ? ኣት 8። ኣት ሕጂ ኣብ ሰዓት ምንጋር እውን ብዙሕ ግዜ ተጠቒምና ኣለና። ኣት 8፣ I will come at 8። ኦኬ፣ ኣት 8 ሰዓት 8 ማለት እዩ። ኣብዛ ካልኣይቲ ግን I will have finished፣ ወዲአ ክህሉ እየ። መዓስ? ባይ 8። 8 ክኾን ከሎስ ድሮ ወዲአ ኣለኹ። ስለዚ ግራማቲካል ኣስፔክትስ ኢዲ፣ ኣይኤንጂ፣ ኣት፣ ባይ ዝብል ገዲፍና ናይ ትርጉም ፍልይ ተሪእና እታ ቀዳመይቲ መዓስ ይውድእ? ሰዓት 8 ኢልኩም ጽቡቕ ኣሎ። እታ ካልኣይቲ መዓስ ይውድእ? ቅድሚ ሰዓት 8። ሰዓት 8 ዝውድኣሉ ሰዓት ኣይኮነን። So I will have finished my homework by 8 እንተልና 8 ክኾን ከሎስ ድሮ ወዲአ ኣለኹ። ስለዚ ሰዓት 8 ንኻልእ ስራሕ ነጻ ኣለኹ፣ ተዳልየ ኣለኹ ማለት እዩ። እዚ እዩ እቲ ናይ ትርጉም ፍልልይ። ሰለስተ ኣርባዕተ ተመሳሰልቲ ፔርስ ክንርኢ ኢና። ድሕሪኡ ኣብቲ ናይ ትርጉም ፍልልይ ተመርኪስና ግራመር ክንዛረብ ኢና ማለት እዩ። ኣብ ክንዲ ብግራመር ንጅምር። ካልኣይቲ ተመሳሳሊ ክልተ ሰንተንስ ኣለዋና። She will leave when we arrive. She will leave when we arrive. She will have left by the time we arrive. She will leave when we arrive ተልና ኣብ ክንዲ ቴክኒካል እዛ ሕጂ she will leave when we arrive። ንሕና ክንበጽሕ ኣለናስ ክትከይድ እያ። ነርክባ ኢና ነርክባን እያ እታ ሕቶ። She will leave when we arrive። ኣብኡ ክንበጽሕ ኣለና ክትከይድ እያ። ምስ በጻሕና ክትከይድ እያ። ስለዚ ክነርክባ ኢና ማለት እዩ። እዚ ካልኣይቲ ግን she will have left by the time we arrive። ኣብኡ ክንበጽሕ ኣለናስ ከይዳ ክትጸንሓና እያ። ስለዚ the time we arrive ንብሎ ዘለና እቲ ንሕና ኣራይቭ ንገብረሉ እሳ ትብገሰሉ እዩ ኣብታ ቀዳመይቲ። ኣብዚ ካልኣይቲ ግን ንሕና ኣራይቭ ንገብረሉ ኦልሬዲ ከይዳ ኣላ፣ ቅድሚኡ ከም ትኸይድ። ስለዚ እዛ ካልኣይቲ ሰንተንስ ጌርና ነቕርባ ዘለና ኣብዘን ፔርስ ኦልሬዲ ተፈጺሙ ከም ዝጸንሕ ኣብቲ ዝጥቀስ ዘሎ ሰዓት፣ ኣብቲ ዝጥቀስ ዘሎ መዓልቲ ወይ እዋን እቲ ንብሎ ዘለና ዝፍጸሙ ዘይኮነ ቅድሚኡ ተፈጺሙ ከም ዝጸንሕ ይሕብረና ኣሎ። She will have left by the time we arrive። ኣብቲ ንሕና ንበጽሓሉ ድሮ ከይዳ ክትጸንሕ እያ፣ ቅድሚኡ ከም ትኸይድ ማለት እዩ። ስለዚ ተመሳሳሊ መልክዕ ኣለወን። ሳልሰይቲ ንርኣይ። The same sentence ኮይነን she will leave when we arrive። ምናልባት when we arrive፣ by the time we arrive ከጋግየና ስለ ዝኽእል ብታይም ንተካዮ፣ ብሰዓት ንተካዮ። She will leave at 6። Simple. She will have left by 6። She will leave at 6። ሰዓት 6 ክትከይድ እያ። ሰዓት 6 ትኸደሉ እዩ፣ ትብገሰሉ እዩ። ሊቭ ምብጋስ እዩ፣ ብግስ ኢልካ ምኻድ። She will leave at 6። መዓስ ከይዳ? At 6። ኣብቲ ካልኣይቲ ግን she will have left by 6። 6 ክኸውን ከሎስ ድሮ ከይዳ ኣላ። ስለዚ ቅድሚኡ ከም ትኸይድ። She will leave ምስ በልና ዝጥቀስ እዋን እቲ ፍጻመ ዝፍጸመሉ እዩ። She will have left ኢልና ግን ነቲ ዝጥቀስ ዘሎ ሰዓት ቅድሚኡ ከም ዝፍጸም። She will have left by 6። ስለዚ ሰዓት 6 ኣብኡ ተኸይድና ኣይክንረኽባ ኢና። ቅድሚ ሰዓት 6 ክትከይድ እያ ወይ ከዓ 6 ክኸውን ከሎስ ድሮ ከይዳ ኣላ ዝብል ትርጉም ኣለዎ። ሳልሰይቲ፣ they will build the house next year. They will build the house next year. መዓስ እዮም ክሃንጽዎ? Next year. ሎሚ 2026 ኣለና፣ 2027 ክሃንጽዎ እዮም ነቲ ህንጻ። እታ ካልኣይቲ ንርኣያ። They will have built the house by next year. 2027 ክኣቱ ከሎ ድሮ ተሃኒጹ ኣሎ። ሰብ ክኣትዎ ክጥቀመሉ ክጅምር እዩ ማለት እዩ። ስለዚ ቅድሚ next year ኣብዚ ዓመት እዚ ክውዳእ እዩ እዩ ዘስምዕ ዘሎ ማለት እዩ። They will have built the house by next year. Next year ዋላ ኣብ ጃንዋሪ መጺኻ ገዛ ክትረክብ ትኽእል ኢኻ፣ ክትኣቱ ትኽእል ኢኻ፣ ክትጥቀመሉ ትኽእል ኢኻ። ምክንያቱ by 2027 ወይ ከዓ by next year ተሰሪሑ ተወዲኡ ኣሎ፣ ቅድሚኡ ከም ዝውዳእ። ስለዚ will have built ነቲ እዋን ቅድሚኡ ከም ዝውዳእ፣ will build ዝህነፀሉ ወይ ዝስርሓሉ እዋን ምዃኑ። ሓንቲ ናይ መወዳእታ ርኢና፣ እንታይ ዓይነት ቴንስ እዮም እዚኦም ናብ ዝብል ከይድና፣ ቀደም እቲ ትርጉም ርኢና፣ ድሕሪኡ ናብቲ ግራማቲካል ኣስፔክት ከይድና ማለት እዩ። They will finish the building this year. They will finish the building this year. ተኻይድካ፣ they will have finished the building by next year. ሕጂ በበይኑ እዋን ተጠቒምና ኣለና። They will finish ዝበልና this year፣ ኣብዚ ዓመት ክውድኡ እዮም። ስለዚ ንዓመታ ተወዲኡ ክጸንሓና እዩ። ተኻይድካ ንዓመታ ተወዲኡ ክጸንሓና እዩ። ኣብዚ ዓመት ክውድኡ እዮም። እታ ሓንቲ this year እንዳበለት፣ እታ ካልኣይቲ next year እንዳበለት ሓደ ዓይነት ትርጉም ኣለዎ። ምክንያቱ ሓደ ዓይነት ታይም ሬፈረንስ ስለ ዘይብለን። እተን ሓደ ዓይነት ታይም ሬፈረንስ ዘለወን ልዕሊኣ ዘላ እምነት at 6፣ by 6 ከለና ትርጉመን በበይኑ እዮም። At 6 ሰዓት 6 ስርሓሉ እዩ። By 6 ግን ቅድሚ ሰዓት 6። እዚኣ ግን they will finish the building this year። ኣብዚ ዓመት ክውድኡ እዮም። ስለዚ ንዓመት መፂኻ ክትኣትዎ ትኽእል ኢኻ፣ ክትጥቀመሉ ትኽእል ኢኻ። They will have finished the building by next year. ንዓመታት ተወዲኡ ተፃፊዩ ክፀንሓካ፣ which means ኣብዚ ዓመት ይውዳእ። ስለዚ እታ ሓንቲ this year፣ እታ ሓንቲ next year ድብል ቃል እንዳተጠቐማ ከለዋ ወይ ታይም ፍሬዝ ትርጉመን ግን ሓደ እዩ። ስለዚ እዚ ይፍልልዩ ናይ will finish፣ will do ክንብል ከለናን will have finished፣ will have done ክንብል ከለና። እንታይ ፍልልዩ? ሕጂ ናብ ግራመር ንምሳል። እታ ቀዳመይቲ they will finish፣ they will build፣ I will leave፣ subject, then will, then the verb, verb one. This is future simple. They will have finished እንተልና ግን future perfect እዩ። ስለዚ ስጋዕ ሕጂ ብትርጉም ጥራሕ ፀቒጥና ክንዛረብ ዝፀናሕና ከክልተ ሰንተንስ ወይ ከዓ ፅምዲ ሰንተንስ ፍልልዩ፣ እቲ ቀዳማይ simple future፣ እቲ ካልኣይ future perfect እዩ። Future perfect ዝጠቕሶ እዋን፣ ዝጠቕሶ ሰዓት ወይ መዓልቲ ወይ ዝኾነ ይኹን ግዜ፣ እቲ ዝጥቀስ ዘሎ ፍጻመ ዝፍጸሞ ዘይኮነስ፣ ኣቐዲሙ ተፈጺሙስ ኣብቲ ዝጥቀስ ዘሎ ሰዓት ሬዲ ኮይኑ ዝጸንሓሉ ምዃኑ ይሕብረና ማለት እዩ። ሕጂ future simple and future perfect በብሓደ ስትራክቸራል ንርኣዮ። Future simple, will, verb one, finish. I will go. I will go. Will ድሕሪኡ verb one. Verb one እንታይ እዩ? Verb one፣ verb two፣ verb three እንዳበልና ብቴክኒካል ብዙሕ ተማሂርናዮ። ኣብዚኣ ኣብነታት ኣለዋ። Play, played, played. Verb one play እያ። Verb two and verb three played, played ሓደ ዓይነት እየን፣ ሬጉላር እንተኾይኑ። ግን ኩሉ ሻዕ ሓደ እየን ማለት ኣይኮነን። ንኣብነት ኣብታ ሳልሰይቲ eat verb one እያ። Past tense ትኮን ከላ፣ verb two ትኮን ከላ ate ትኸውን። Verb three ምስ have ንጥቀመላ ነዚ future perfect ኢልና ክንጠቕሶ ኢና። ተገሊለና ኸዓ እታ ካልኣይቲ ዘይኮነት እታ ሳልሰይቲ እያ። ስለዚ eat, ate, eaten. Eat, ate, eaten. Eaten ነታ እታ ሳልሰይቲ ዘላ verb three ነቲ perfect ንጥቀመላ እያ። ድሕሪ have ትመጽእ። They will have ተልና we don't say eat. They will have eat ጌጋ። They will have ate ጌጋ። They will have eaten verb three ንጥቀም። They will have played. They will have finished. ኩሉ ሻዕ እታ ሳልሰይቲ verb three ንጥቀም። ስለዚ structurally future simple subject መጸ፣ I ወይ he ዝብል፣ ድሕሪኡ will፣ ደድሕሪ will immediately እታ verb one እያ ትመጽእ። This is the structure of future simple. Let's see example sentence. ንምንታይ ንጥቀመሉ? Decisions made now. ሕጂ ድንገት ዝወሰናዮ ውሳነ ክኸውን ከሎ፣ ታፒሮ ቀብለኒ እንተልካ ሓደ ሰብ፣ "Okay, I'll pick it for you." "Okay, I will." ሽዑ ንውስኖ ነገር ወይ prediction፣ ጽባሕ ክኸውን ይኽእል እዩ ዝበልናዮ ነገራት። Okay? It will rain tomorrow. It will rain tomorrow. It will rain. Will plus verb one. Simple future. Prediction ክኸውን ከሎ ወይ እውን promises, offer. Okay? I'll help you. I will help you. Okay? ክትሕግዞ ምዃንካ ቃል ትኣትወሉ ኣለኻ። ነዚታት ዓይነት ትርጉም ዝገልጽ ኮይኑ ግን structure subject I, he, she ኢልና እቲ subject ዝጠቐስና will plus verb one. This is the structure. Time focus. ኣብ ምንታይ ፎካስ ዝገብር? ንእዋን ጠቒስና ዘለና መጻኢ ምዃኑ ይሕብረና ኣሎ። Future እዩ። ግን completion point ኣይሕብረናን እዩ። Okay? Future ምዃኑ ጥራሕ። I will play football ተልናስ ሎም ምሸት ማለት ክኸውን ይኽእል እዩ፣ ጽባሕ ክኸውን ይኽእል እዩ፣ ወይ next Sunday ክኸውን ይኽእል እዩ። ወይ ከዓ when I grow up I will play football። ቆልዓ ኮይኑ ወዲ 5 ዓመት ናይ ድሕሪ 10 ዓመት ዝዛረብ ኣለኹ። Future ምዃኑ ጥራሕ ይሕብረና፣ ካልእ ዝሕብረና ነገር የለን። Time of completion መዓስ እዩ ክውዳእ እቲ ዝበሃል ዘሎ ወይ እቲ ክፍጸም ዝበሃል ዘሎ ፍጻመ ኣይሕብረናን እዩ። Simple future, simple፣ ልክዕ ከም simple present። Simple present እዋን ኣይገልጸናን እዩ። Simple future ከዓ መጻኢ ምዃኑ ነጊርና ኣሎ። መዓስ ግን ኣይሕብርን እዩ። That's why time adverbs ኣድልዩና ሕጂ ኣብ simple future። I will study tonight. Tonight ዝበለ ሎሚ ምሸት ምዃኑ ንፈልጥ። She will travel next week. እቲ ጉዕዞ መዓስ ምዃኑ next week ኢሉ ዝሓበረና ጥራሕ ንፈልጥ። ብ time adverbial ዘይተነጊርና ኣይንፈልጥ ኢና። እንተዘይኮነ simple future completion ኣይረአየናን እዩ። መዓስ ውዳእ ወይ መዓስ ፍፀም ኣይረአየናን እዩ። መፃኢ ምዃኑ ጥራሕ ዝሕብረና። Future perfect ንርኣ ሕጂ። እንታይ ይፈልዮ ካብ future simple? ሓደ structurally subject በልና፣ I ምስ በልና will ጥራሕ ኣይኮንና ንጥቀም፣ will have። Have ከዓ ኩሉ ግዜ ብ verb 3 follow ትኸውን። ስለዚ I will have finished, I will have played። Will have ተልና have perfection ስለ ዝሰርሕ have play ኣይበሃልን እዩ። Have eat ኣይበሃልን እዩ። Have ate ኣይበሃልን እዩ። Have eat ጌጋ፣ have ate ጌጋ፣ have eaten እታ verb ስለ ዝበልናያ ማለት እዩ። ኣብ table ሕጂ እውን ኣቕሪበልኩም ኣለኹ። Play, played, played እተን ኣቐዲምና ዝረኣናየን verbs እየን። Kill, killed, killed። እቲ ብ ed ዝውድእ regular ሓደ ዓይነት እዩ፣ verb 2 and verb 3። ግን ዋላ ሓደ ዓይነት ኮይኑ እንተ ደኣ have ተጠቒምና perfect tense ንጥቀም እንተኢልና እታ ሳልሰይቲ ንሓስብ ኣለና ማለት እዩ። እታ ካልኣይቲ ኣይኮነትን። ንኣብነት I have eat, I will have eat ጌጋ፣ I will have ate ጌጋ። I will have, will have ተልና eaten verb 3 ከም ንጥቀም ከዓ structure ናይ future perfect የርእየና ማለት እዩ። ሓደ ክልተ ኣብነት ንርአ። እንታይ እቲ ጥቕሙ? መዓስ ትጥቀመሉ? Actually ኣብተን ቀዳሞት pairs ወይ ከዓ ፅምዲ ከነዋፅእ ከለና ርኢናያ ትርጉም። Completed action before a future time። ሕጂ መዓስ ፍፀም ንፈልጥ ኢና። They will have built the house by 2017። ናይ መወዳእትኡ ሲ 2017 እዩ deadline። ቅድሚ 2017 ተሰሪሑ 2017 ግን ready ከም ዘለዎ መዓስ ፍፀም clearly የርእየና እዩ future perfect። Okay? ሓደ መኪና ዛዕሪርካ ዘሎ ሰብ ሎሚ ምሸት መፂአ ክወስዳ ዶ መኪና ተልካያ፣ I will have finished ተልካ ብ future perfect፣ I will have finished by 8፣ ሰዓት 8 ወዲአ ቀሪበልካ ኣለኹ፣ መፂኻ ትወስዳ ተለኻ ማለት እዩ። I will finish by 8 ተሉ ግን 8 ትውዳእ ኣሎ እዩ፣ ሰዓት 8 ይውዳእ ኣሎ፣ ገና ይወዳእ። Okay? ስለዚ I will have finished ending point ናይቲ ፍጻመ መወዳእታ ብንጹር የርእየና። ሰዓት 8 መፂአ ክወስዳ እንድሕር ደሊኒ I will have finished by 8። I will have finished by 8 ግን ሰዓት 8 ትሰርሕ ኣሎ ማለት ኣይኮነን። ሰዓት 7 ክውድእ ይኽእል፣ ሰዓት 6 ክውድእ ይኽእል። 8 ግን is a deadline፣ ወዲኡ ready ኣላ ማለት እዩ። ስለዚ future perfect ዝፍፀመሉ፣ እቲ ንዛረቦ ዘለና ፍጻሜ ተወዲኡ ዝፀንሓሉ እዋን እዩ ዝሕብር ማለት እዩ። This is the difference. I will have studied before the exam. She will have arrived by 6. She will have arrived by 6. ስለዚ ቅድሚ ሰዓት 6 መፅያ፣ ሰዓት 6 ግን ክንረኽባ ወይ ክትፀንሐና እያ ማለት እዩ በዚ ገላልፃ እዚ። So this is the difference of these two tenses. Future simple future ኮይኑ መዓስ ውዲ ዘይፍለጥ፣ future perfect ግን እታ ፍጻሜ ተፈጺማ ready ትኾነሉ ኩነታት ይሕብር ማለት እዩ። እዚ ኮይኑ ሓፈሻዊ ፍልልዩ። Practically ግን ገለ technical ፍልልያት ኣሎ። ንኣብነት future perfect ክኸውን ከሎ by ንጥቀም፣ by 8፣ ሰዓት 8 ክኸውን ከሎስ ወዲኡ ክጸንሕ እዩ ንምባል። ኣብ future simple ግን at ንጥቀም። I will finish at 8፣ 8 ልክዕ ድውዳእ ኣላ። I will repair the car at 8 ኢሉ ሰዓት 8 ክዕረ። I will have repaired by 8 ግን ሰዓት 8 ኣዕሬ ወዲአ ቀሪበ ኣሎ ይብላ ማለት እዩ። ስለዚ ዝፍፀመሉ እዩ። This is the basic difference. ኣክንዲ by ing ed እንዳበልና ኣብቲ structure ንርኢ ግን ጥቕሙ እንታይ እዩ? መዓስ ኣየናይ ንብል፣ ናይ ትርጉም ፍልልዩ ኣየናይ እንዳበልና ክንላመዶ ኣዝዩ ኣገዳሲ እዩ። ብኻልእ ናይ tense ኣርእስቲ ክትመፅእ። Have a nice time.